ቤተ ክርስቲያን ዳግማዊት ጌተሰማኒ ቅድስት ማርያም አድሐውሲ ብሰንኪ ፋሽስታውያን ወረርቲ ካመረበቶም ተማዛቢሎም ኣብ ከተማ መቐለ ክፍለ ከተማ ኣድሓቂ ቤት ትምህርቲ ማይ ወይኒ ንዝተዓቐቡ ተመዛበልቲ ወገናት ምስ ጉዱሳት ነበርቲ ክፍለ ከተማ ኣድሓቂ ብምትሕብባር ሓገዝ ገይሮም እቶም ሓገዝ ዝገበሩ ኣካላት በቲ ዝገበርዎ ሓገዝ መንፈሳዊ ዕግበት ተሰሚዕና ኣሎ ኢሎም ዝሕዝን መልክዑ ክልተ መዓልቲ ሰለስተ መዓልቲ እኽለማይ እንተይጠዓሙስ ደቂሶም ምስ ሓደሩ ምትሳእ ዝኣበዮም ኣብ ኣልጎኦም ዝውዓሉ ኣጋጢሙና እዩ ዋላ እኳ ዝጠቅም ዘፅግብ እንተዘይኮነ ንእሽተይ ግን እኽሊ ዘኽፍዮም ውዒሎም ኣለዉ እቲ ናይ ነብሲ ለብዝተኻኣለ መጠን ብታል ዓቕምካ ዝፈቐዶስ ከምዚ ንፅጉማት ወገና ተሓገዝና ይሕይሽ ብዝብል ምክንያት እናተበጊስና ኣባቴለ መሰመኽርክዎም በቃ ሕጉስ ኮይኖም ከምዚ ምክንያት ነገርና እዮም ኣነ ሓጎስ ወሰን የብሉ ደስ ኢሉ ንብጣዕሚ ተኻፈልቲ እቲ ሓገዝ ዝኾኑ ተመዛበልቲ ወገናት ብግዲኦም በቶም ነበርትን ኣቦታትን ዝተገብረሎም ሓገዝን ክንክንን ኣመስጊኖም እና ብዝተገብረና ድግስ ሓገዝ ብጣዕሚ ኢና ክብረት ነመስግን ይቕኒልና ክንብል ንደሊ ትሞትና ቀቢሮም ዝጠመይና ዓንጊሎም ዓመት መመላእታ ዓመት ሰለስተ ወርሒ ክኢሎምና እዮም እቲ ዝግበር ዝጠፍእ ዝነበረ ኣብ ዘየድሊ ክጠፍእ ዝግብኦ ኣብ ዘድሊ ኣብ ተማዛባላይ ኣብ ሰብ ዓካሪ ኣብ ዝድለ ተማዛባላይ ኩሉ ሙሉእ ዘይጎደለ ግብዣ ተገይሩ እዙይ ድማ ቀሊል ምዕንጋል ኣይኮነን እየ ክብሎ ዝኽእል ኣነ እቶም ተመዛበልቲ ወገናትን ኣቦታትን ካልኦት ንዝሰናይ ተግባር ሪኦም ኣሰር ክስዕቡ ከም ዘለዎም ብምግላጽ ብፍላይ ዲያስፖራ ትግራይ ኣብ ልዕሊ ህዝቢ ትግራይ እንዳተፈጸመ ዝርከብ ጆኖሳይድ ብምኹናን ድምፂ ህዝቢ ኮይኖም ንዓለም ዘጋውሕዎ ድምፂ ብምንኣድ ማሕበረሰብ ዓለም እውን ነዚ ትኩረት ሂቡ ይኣክል ክብል ይግባእ ኢሎም እዞም ኣብዚ መዓስከር ዘለዉ ተመዛበልቲ ወገናትና ሕዚ እውን ኣብ ሓያል ጭንቂ እዮም ዘለዉ ልዕሊ ሓደ ዓመት ንሓብሓበ እዞም ፆም ወገናት ኣብ መወዳእታ ሰኣን ንእሽተን ሓገዝ ኣብ ዓብዪ ችግር ወዲቖም ስለ ዘለዉ ከይሞትና ከይጠምዩና ሕዚ እውን ናብ ደብርና ብምምፃእ ዘድልዩ ሓገዝ ዝኽኣለ ናብዚ መፅኡ ንባዕሎ ዘይከኣለ ድማ ታዘላቶ ናብቲ ደብርና መፅኡ ሓገዝ ክገብር ሕብረተሰብ ዓለም ምንም ዝገበሮ ነገር የለን ሕጂ እውን ብደንብ ገይሩ ትኩረት ገይሩ ተመልኪቱ ዘሎ ፀገም ኣብ ትግራይ ዝኒሀ ፀገም ንሕና ተማዛበልቲ ጥራሕ ዘይኮነስ ተጓገዝኡ ዘሎ እውን ከም ተማዛበላይ እዩ ክረአ ኩሉ ተማዛቢሉ እኒሀለዉ ሎሚ ህዝቢ ዓለም እውን ፅቑኢሉ ኣየራት ለኸበ ፅቑኢሉ ይርኢ ኣሎ ፀፅታ የገበሪ መማረፂ እውን የብልና እዩ መማረፂ ግን ቐልሲ እዩ ካሊእ ዘረባ የብሉ እዩ ባህሊ ምትሕግጋዝ ትግራዎት ክምዕብልን ተጠናኺሩ ክቕፅልን ኩልና ባዕልና ንባዕልና ተሓጋጊዝና ነዛ ቐጣን እዋን ክንሓልፋ ኣለና ክብሉ መልእኽቶም ኣሕሊፎም።